ሰላም፣ ከመይ ትኾኑ ክቡራትን ክቡራንን ተኸታተልትና? ንሎሚ ሒዝናዮ ቀሪብና ዘለና መደብ ብዛዕባ ምሕዝነት እዩ ክኸውን። ከማና ዳርጋ ተመሳሳሊ ኣረኣእያ ዝውንኑ ኣብ መብዛሕትኡ እንካየዶ ዕማማትን ውሳነን ድማ ብሚዛናዊ ምኽሪ ዝድግፉናን ምሳና ድማ ዝስጉሙን ዓርከ መሓዙትና እዮም። ምሕዝነት ኣብ መስርሕ ህይወት ኣዝዩ ምቁር እዩ። ስለዚ ኣብ ህይወት ኣብ ጎንና ዝኾኑ ዓርከ መሓዛ ክንገብር ግድነት እዩ። ምኽንያቱ ኣብ ኩሉ ንጥፈታትና ዝሳተፉን ሚዛናዊ ምኽሪ ዝልግሱልናን ስለ ዘድልዩና። ዝተኻየደ መጽናዕቲ ከም ዘነጽሮ ኣብ ጉዕዞ ህይወትና ክገጥሙና ዝኽእሉ ሰለስተ ዓይነታት ዓርከ መሓዛ ከም ዘለዉ እዩ ዝጥቀስ። ገለ ዓርከ መሓዛ ኣብ እንኸዶ ጉዕዞ ብሓባር ምሳና ክቕጽሉ ዝኽእሉ ይኾኑ፣ ወይ እውን ኣብ ዝተወሰነ መድረኽ ዝፍለዩና ይኾኑ። ገለ ድማ ምሳና ክሳብ መወዳእታ ኣብ ጎንና ደው ክብሉ ይረኣዩ። ኣብዚ ንሎሚ እነቕርቦ ትሕዝቶ እምበኣር ካብ ዝፈለጥናዮም ግዜ ኣትሒዞም ክሳብ መወዳእታ ኣብ ጎንና ኮይኖም ተኻፈልቲ ጽቡቕናን ሕማቕናን ክኾኑ ዝኽእሉ ዓርከ መሓዛ ከመይ ጌርና ከም እንመርጽ፣ እቶም ብምሕዝነት ምሳና ዝኸዱ ዘለዉ ድማ ምስዞም ሕጂ ኣስዒብና እንገልጾም ኣወዳዲርና ከመይ ዝበሉ ከም ዝኾኑን ክንፈልጥ ዝሕግዝ መደብ እዩ ክህልወና። ክሳብ ምዝዛም መደባትና ክትከታተሉና ብኽብሪ ንዕድም። ዓርከ መሓዛ ኣብ ህይወትና ዓቢ ተራ እዩ ዘለዎም። ኣብ ኩሉ ጉዕዞና ምሳና ክኸዱ ዝኽእሉ ንዓና ዝመስሉ ዓርከ መሓዛ ንምርካብ ኣብ ሓደ ክንሕጸር የብልናን። ኣብ እንመርጾም ጠባያት ድማ ክንጥንቀቕ ኣለና። ንሕና ብወገንና ክንገልጾም እንኽእል ሰለስተ ዓይነታት ሰባት ኣለዉ። እቶም ቀዳሞት ዓይነት ሰባት ኮንፊዳንትስ ይበሃሉ። እዚ ቃል እዚ ብቋንቋ እንግሊዝ ኮይኑ ቃል ብቓል ክትርጎም እንከሎ ኣብ መንጎኻ ክህልዉ ዘለዎም ዓርከ መሓዛ፣ ኣማኒኻ፣ መካፈልቲ ምስጢርካ ማለት እዩ። ከምዚኦም ዓይነት ሰባት ኣብ ህይወትና ኣብ ውሑድ ኣጋጣሚ ኢና እንረኽቦም። እዞም መካፈልቲ ምስጢርና ዝኾኑ ኣዕሩኽትና ክኾኑ ይኽእሉ፣ መሓዙትና ብዘይ ቅድመ ኩነት ማለት ብዘይ ውልውል ኣዝዮም ፈተውትና ዝኾኑ እዮም። እዞም ሰባት እዚኣቶም ኩሉ ግዜ ኣብ ውሽጥኻ ዝነብሩ እዮም። ኣብ ትሕቲ ዝኾነ ይኹን እዋን ድማ ዘለኻዮ ኩነታት ብዘየገድስ ወትሩ ኣብ ጉዕዞኻ ምሳኻ ኣብ ጎንኻ ኣለዉ። ኣብ ጸገም እንተወዲቕካ ምሳኻ ኣብ ጸገምካ ኣለዉ። ኣብቲ ዝጸንከረ እዋን እውን ምሳኻ ንኽህልዉ ኣይጽገሙን። ስለዚ ንሕና ክሳብ እቲ ከምዚ ዓይነት ጠባይ ዝውንን ሰብ ኣብ ጎንና ንኽንረክብ ከይተሓለልና ከነናዲ ጥራይ እዩ ዘለና። ከምዚኦም ዓይነት ሰባት ምሳኻ እንድሕር ኣለዉ፣ ብዛዕባ ዝኾነ ይኹን ምስኦም ሓሳባትካ ክትገልጽ፣ ንስኻ እውን ከምዚ ናቶም ባህሪ ከተማዕብል ድማ ንመክር። ምስጢርካ ተካፍሎም ዓርከ መሓዛ ኣብ ጎንኻ ምርካብ ዝለዓለ መፍትሒ ህይወት ረኺብካ ከም ዘለኻ ክትሓስቦ ኣለካ። ዝበዝሐ ጸገም እናተባህለ ዝግለጽ፣ ኩሉ ሰብ መዓስ ዝበለጸ ዓርከ መሓዛ ከም ዝረክብ ስለ ዘይፈልጥ እዩ። ነዚ ንምግባር እውን ንነብስና ከም እሙን ዓርኪ ክንቆጽራን እቲ እሙን ዓርኪ ክገብሮ ዝኽእል ኩሉ ድማ ከነተግብር ኣለና። ኣብዚ እቲ ቀንዲ ጸገም ምስ ንዓና ዘይጠቕሙና ሰባት ንነዊሕ ብምሕዝነት ክንጓዓዝ ንጸንሕ እሞ፣ እቲ ምሳና ዘሎ ዓርከ መሓዛ ግን ምሳና ዋላ ሓደ ምትእስሳር ዘይብሉ ኮይኑ ንረኽቦ። እዞም ኣመንትን መካፈልቲ ጸገምና ዝኾኑ ሰባት ናብ ህይወትና ዝጽንበሩ ውሑዳት እዮም። ከምዚ ኣቐዲምና ክንገልጾ ዝጸናሕና ኣብ ህይወት ክሳብ እቲ ንስኻ ክትበጽሖ እትደሊ ዘለኻ ዕላማ፣ መኻይድትኻ፣ ሓለውትኻ፣ ኣብቲ ትውስኖ ውሳነታት ደገፍትኻ፣ ከምኡ እውን ኣብ እትጋገየሉ እዋን ኣማኸርትኻ ወዘተ ዝኣመሰሉ ዓይነት ዓርከ መሓዛ ምስ ዝህልዉኻ፣ ኣዚኻ ዕድለኛን ከምኡ ድማ ዝተባረኽካን ኢኻ እሞ ኣመስግን። ከምዚኦም ዓይነት ዓርከ መሓዛ እንተዘይብልካ ድማ ክሳብ እትረኽቦም ከይሰልከኻ ኣብ ምንዳዮም ተጸመድ። ብርግጽ ድማ ክትረኽቦም ኢኻ። ኣብ ካልኣይ ደረጃ ዝስርዑ ብቋንቋ እንግሊዝ ኮንስቲትዩንት ኢልና ክንጽውዖም፣ ማለት ተመላላኢ ወይ ድማ ተገጣጣሚ ኣካል ኢልና እንገልጾም ሰባት እዮም። እዞም ዓይነት ሰባት ኣብ ጉዕዞ ህይወትና ኣብ ብዙሕ ኣጋጣሚ የጓንፉና እዮም። እዞም ኣብ ናይ ስራሕ ግዜ ብሓንሳብ ምሳኻ ዘለዉ ሰባት እዮም። እዚ እንድሕር ኮይኑ ኣብ ዝበዝሐ ንጥፈታት ብሓንሳብ ምሳኻ ዝህልዉ ማለት እዩ። ካብዚ ዝተበገሰ እዩ ድማ ኣብ መብዛሕትኡ ክፋል ጉዕዞና ብሓንሳብ ስለ ዘለና ነዞም ሰባት እዚኣቶም የዕሩኽትና ወይ ድማ መሓዙትና እዮም ክንብል ንረአ። እዞም ተመላላእቲ ወይ ተገጣጠምቲ ዝብል ስያመ ሂብናዮም ዘለና ዓርከ መሓዛ ኣብ ናይ ስራሕ ዓለም ካብቲ ናትካ ብዝያዳ ዝመሳሰሎምን ዝድጋገፎምን ናብ ዝለዓለ ደረጃ ዘቐጽሎምን ካልእ ሰብ እንድሕር ረኺቦም ካባኻ እግሮም ክስሕቡ ዝረኣዩ መሓዙት እዮም። ምስቶም ሓደስቲ ንኽቋረኑ ድማ ግዜ ኣይወስዱን እዮም። ምኽንያቱ ንዓኻ ዝበቕዑ ኣይኮኑን። ንሳቶም ብልክዕ ከምቲ ናትካ ዕላማ ክኸዱ ይደልዩ። ልዕሊ እቲ ናትካ ኣካይዳ እንተረኺቦም ድማ ክገድፉኻ እዮም ዝህንደዱ። ንስኻ ድማ ኣመንተይ እዮም ክትብል ስለ ዝጸናሕካ፣ ንዓኻ ገዲፎም ምስ ካልእ ክኸዱ ኣይወሓጠልካን እዩ። ብኸምኡ ድማ ሕማቕ ክስምዓካ ግድን ይኸውን። ምኽንያቱ ምስ ምንዋሕ ግዜ ክትፈልጦም ስለ ትጅምር። ከምዚኦም ዓይነት መሓዙት ግን ምሳኻ ክወዳደሩ እዮም ዝደልዩ። ካባኻ ዝበልጹ እንተረኺቦም ድማ ካባኻ ይእለዩ። እዚ ድማ ናትካ ወይ ናትኪ ጸገም ኣይኮነን። እቶም ኣመንቲ መሓዙተይ እዮም ክትብሎም ዝጸናሕካ ወይ ዝጸናሕኪ ሰባት ካልእ ዕላማ ህይወት ስለ ዘለዎም እዩ። እቶም ኣብ ሳልሳይ ደረጃ ዝስርዑ ድማ ብኮሚሬድ ዝፍለጡ እዮም። እዚ ቃል ብቓሉ ክትርጎም እንከሎ ብጻይ ናይ ሓደ ፖለቲካዊ ውድብ፣ ማሕበር ወዘተ የስምዕ። ብጻይካ ማለት ከማኻ ሓደ ዓይነት ዕላማ ዘለዎ እዩ። ኣብዚ ክፍለጥ ዘለዎ ግን ነቲ ንስኻ ዘይትድግፎ ወይ ኣንጻሩ ዝኾንካ ነገር ስለ ዘይድግፉ፣ ልክዕ ከማና ኣንጻርቲ ዘይደገፍናዮ ስለ ዝኾኑ ድማ ከም መሓዙትና ክሕሰቡ ኣይክእሉን። ዋላ እውን ምስዞም እንገልጾም ዘለና ሰባት ሓደስቲ መዳቕስትና ክኾኑ ይኽእሉ፣ ዋላ እውን ካልእ ንሓደ ዕላማ ምሳና ዝተበገሱ እዮም። ንሳቶም ነቲ ንስኻ እትኾኖ ክኾኑ ስለ ዘይክእሉ እዮም። ምኽንያቱ ሓደ ዕላማ ደኣ እዩ ኣራኺብኩም እምበር ዘመሳስል ነጥቢ ስለ ዘለኩም ኣይኮነን። ምሳኻ ኣብ ሓደ ጋንታ ኣለዉ። ኣብቲ ዝካየድ ንሓደ ዓቢ ጸላኢ ንምውዳቕ እውን ምሳኻ ኣለዉ። ግን በቲ ምስኦም ዘለካ ዝምድና ክትደናገር የብልካን። ንሳቶም ምሳኻ ዘለዉ ክሳብ እቲ ክውቃዕ ተደልዩ ዘሎ ዕላማ ጥራይ እዮም። ብድሕሪኡስ ምሳኻ ይቕጽሉ ዶ ኢልካ ትሓስብ? ኣይመስለንን። መብዛሕትኡ እዋን ንኸምዚኦም ዓይነት ሰባት ከም መሰጋገሪ ወይ ድማ መደያይቦ ሓሲብና ጉዕዞ ህይወትና እንተቐጸልና ዝያዳ ተመራጺ ይኸውን። እዚኦም ነቲ ሒዞሞ ዘለዉ ዕላማ ንምትግባር ጥራይ እዮም ኣብ ጎንኻ ከም ዘለዉ ኣሚንካ መርሽ። እዚ ማለት ድማ ክሳብ እታ መደያይቦ ወይ ድማ መሰጋገሪት እትእለ ማለት እዩ። በቲ ናቶም ምእላይ ድማ ቂምታ ክስምዓካ ኣይግባእን። ኣብዚ እቲ ክፍለጥ ተደልዩ ዘሎ ፍረ ነገር እምበኣር፣ እቶም ልዕል ኢልና ዝጠቐስናዮም ኣብ ካልኣይ ደረጃ ዝተሰርዑ ብኮንስቲቱየንት ወይ ድማ ብተመላኢ ዝጽውዑ፣ ከምኡ ድማ እዞም ብኮምሬድስ ማለት ብጻይነት ዝፍለጡ ዘለዉ መሓዙትና ንዓና ዋላ እኳ ይደግፉና ዋላ እውን ይፍለጡና፣ ሕማቕ ክስምዓና የብሉን። ምኽንያቱ እቲ ንስኻ ምስኦም ክትምስርቶ ደሊኻ ዝነበርካ ድልዱል ዕርክነት ብልክዕ ከምቲ ዝደለኻዮ ክኸይድ ስለ ዘይከኣለ፣ ንቐጻሊ ክትምስርቶ ዘግብኣካ ዕርክነት ኣብ ምንዳይ ክትስልከ የብልካን። ምኽንያቱ ከምዚኦም ዓይነት ሰባት ምሳኻ ክኸዱ ከም ዘይክእሉ ንነብስኻ ክትእምና ጥራይ እዩ ዘለካ። ኣብዚ ኩላህና ክንጥንቀቐሉ ዘለና ድማ፣ ኩሉ እቲ ንስኻ ትሓልሞ ክትበጽሖ እትደሊ፣ ነዞም ኣብ ካልኣይ ደረጃ ሰሪዕናዮም ዘለና ኮንስቲቱየንትስ ወይ ተመላላእቲ ኣዕሩኽ ካብ ምንጋር ተቖጠብ። ምኽንያቱ ከምዚኦም ዓይነት ሰባት ምሳኻ ኣብ ውድድር ስለ ዝርከቡ፣ ተገሪህካ ብዛዕባ ናይ መጻኢ መደባትካ ምስ እትዕልሎም፣ ነቲ ሓሲብካዮ ዘለኻ ደረጃ ኣቐዲሞም ብዘይ ናትካ ኣፍልጦ ከተግብርዎ ስለ ዝኽእሉ እዩ። ብኣንጻሩ ድማ እዚ ናትካ ሓሳብ ወይ ድማ ሕልሚ ነዞም ኮምሬድስ ወይ ብብጾት ዝፍለጡ እውን ክትነግሮም ኣድላይነት የብሉን። ምኽንያቱ ከምቲ ናትካ ሓሳብ ስለ ዘይብሎም፣ ንስኻ ግን ናይ መጻኢ መደባትካ ከተማኽሮም ዘለካ ሰባት ነቶም ኣብ ቀዳማይ ደረጃ ዝገለጽናዮም ኮንፊዳንትስ፣ ማለት ኣብ ሕማቕና ጽቡቕና፣ ኣብ ሓጎስናን ሓዘንናን ምሳና ዝኸዱ፣ ኣብ ጎንና ደው ዝብሉ ዓርከ መሓዙት ጥራይ እዮም። ምኽንያቱ ከምዚ ዓይነት ጠባይ ዘንጸባርቑ ዓርከ መሓዛ ኣብ ህይወትና ዓቢ ተራ ስለ ዘለዎም። ኣብቲ እንውስኖ ናይ መጻኢ መደባትና ምሳና ኮይኖም ዘማኽሩና፣ ሕማቕን ጽቡቕን ኣለልዮም ዝዛረቡ፣ ምሳና ዝዝትዩ እንተ ደኣ ኮይኖም፣ እቶም ብሉጻት የዕሩኽ እዮም። ከምዚኦም ዓይነት ሰባት ምሳኻ ክጓዓዙ ዝኽእሉ እንተመሪጽካ፣ ንዓኻ ንህይወትካ ዓቢ ብልጫ እዩ። ክቡራትን ክቡራንን ተኸታተልትና፣ እዚ ምኽርታት ኣብ ህይወትና ኣዝዮም ዘገድሱና፣ ምሳና ሓቢሮም ክጓዓዙ ዝኽእሉ ዓይነት ዓርከ መሓዛ ተጠንቂቕና ክንመርጽ ከም ዝግብኣና ዘዘኻኽሩ እዮም። ኣብ ቀጻሊ ብኻልእ ትሕዝቶ መደብ ክሳብ እንራኸብ፣ ሰላም ወሰናይ ንዓኹም እዩ።